ቋንቋ ታዲያ ሀንጽ እንደንብል አለና አይጠቅም እንዲዝብ ደሎ ደርቢ ወሪዝ ባዕሉ ዲ ኹሉ ኻትኩም ተዛሩ ዲበል አንተ ወይ ባዕሉ ዲ ቋንቋ ታጻለ ራስ ያንስ ዝበለ ባዕሉ ዲ መንፈስ ምስጥራት ተዛሩ ዲበለ ባዕሉ ዲ ኹሉ ኻትኩም ተዛሩ ዝበለና ባዕሉ ዲ 10 ተኽልተ መሊ ቋንቋ ኸጽሉ ዝገበሮም ሉክ አናጣጥሩ ወሕጂ አብዝረ አይ ወሕጂ ንስ ኦ ሐጂ ፍቅድ ሸው ዓተር አይው እንታይ ከጠቅመኩም አይጠቅመም ቋንቋ ታ ፍጂ አብ ጉባኤ ወጪ ንዖም ጠቅመም እንታይ ትንቢት ልናዓት ወይ ከፍልጠ ወይ ከትምህርቲ እዛ ሃንጸብ ሕጂ ንጉሉ ኸ ንጉሉ ደኣሞ ነጊ ነጊርናኩም እኮ ኣሞ ኣብ ቸርች ይዝረብ ይዝረብን ኣብ ቸርች ደኣ ወደ 28 ክንመፃኢና ሕጂ ግን ንኽት ሸውዓተ ሸውዓተን ሸውዓተን ብሓንሳ ኣለዋ እቲ መለኸት ዘይፍለጥ ድምፂ እንተድሃየ ሕጂ ረአዩ ሕጂ ስምዐኒ እቲ መለኸት ዘይፍለጥ ድምፂ እንተድሃየ መን ይንውግእ ድስላፍ እዚ ናይ እስራኤል ባህልም ፅዋ ካልኣይ እቲ ህወት ዘይብሉ ሞ ድምፂ ዘድህከምኒ እምብልታ ወይ መሰንቆ ዘመሰለ ፍሉይ ቀናታት እንተድሃየ እቲ ብእምብልታ ወይ ብመሰንቆ ዝቃነ ከመይ ገይሩ ይፈልጡ ክልተ ምሳሌታት ኣምፅኦ ኣብ እስራኤል ሰለስተ ዓይነት መለኸት ኣሎ ሓፂር መለኸት ኣሎ ሓፂር መለኸት እንድሕር ዳኣ ነፊሕካ ሓዘን ዲ ዘሎ መርድእ ዲ ዘሎ ኣበይካ ትወፅእ ኣብ እስራኤል በይ ኣበይካ ትወፅእ ኣብ ጎቦ ኢካ ትወፅእ ኣብ ጎቦ ወፂኢካ ሓፂር ተነፊሕካ ንህዝቢ እስራኤል ትርጉም ኣለዉ መልእኽቲ ኣለዉ ውግእ ጀሚሩ ኣሎ ድዩ ዋላስ ውግእ ደዋብሉ እዩ መልእኽቲ ኣለዎ ማእከላይ መለኸት ተነፊሕካ ከዓ መርድእ ሰብ መይቱ ዶ ኣይሞተን መልእኽቲ ኣለዎ ነዊሕ ተነዊሕካ ነዊሕ ተነፊሕካ እቲ መለኸት ጀርከ እልልታ እዩ ተዓዊትና ኣለና እዩ ኣብ በሪ ከም ግልዎት ነሮም ደቂ እስራኤል እዚ ኣብ ዓድና እውን ኣሎ ኣብ ገጠር ምሽ ኣብ ገጠር እንዲ ሓዘን ናይ ሓዘን ምልክት ዘለዋ ኢላ ደቂ ዓዲ ደቂ ዓዲ ደቂ ዓዲ ገለ መለኸት ኣሎ ገለ ዝገብርዎ ኣሎ መርዲ እዚኣስ ናይ መርዲ ኣብ ልኾም ቦታ ይፈልጥዋ እዮ ይፈልጥዋ እዮ ምልክት ኣሎ ለካ ሎ ኤግዛምፕ ስለዚ ዝኾነ እቲ ምልክት ንስኻትኩም ከዓስ ቋንቋ ኣብ መድረክ ወፂኹም ሲ ኢሎዎ እቲኦም ኣብ ጎቦታት ከም ዝወፁ ደቂ እስራኤል እሞቲ ህዝቢ እስራኤል ይፈልጦ እዩ ኣሃ እዚኣ ናይ ኩናት እያ ኣሃ እዚኣ ተሳዒርና እያ ኣሃ እዚኣ ስዒርና እያ ናይ ሙሴ ድምፂ ርዳእና ሎ ተመለኸት ኣመለኸትኩም ትርጉም የብላ ግን ይርድኦም ከምኡ ከዓ ኣብ መድረክ ምስ ወፃኹም እቲኦም ኣብ ታባ ከም ዝወፁ ኣብ መድረክ ከም ዝወፃኹም እቲ ህዝቢ ዝርድኦ ነገር ክዛረቡ ኣለኩም ኢልዎም ወይ ፍልጠት ኢልዎም ወይ ትንቢት ወይ ራእይ እምበር ደይርድኦ ኣምላኽ ግን ድርድኦ ኣምላኽ ግን ምስጢራት ዝኾነ ንጋንቲ ግን ድወቅዕ ንዕኹም ድሃኒ ጥራይ ክዛረቡ የብልኩምን ህዝቢ ድርድኦ ነገር ክዛረቡ ኣለኩም እያ ህዝቢ ድርድኦ ድሓር ካልኢት ኤግዛምፕ እንታይ ኢልኩም ሙዚክ ጨብራራራ ደርፊ ነርኩም እንዲኹም ኣብ ደርፊ ነርኩም እንዲኹም ሙዚቃ ምፅኦ ኣሎ በዓል መሰንቆ ኢልዎ ኣሎ ሕጂ ንኣብነት ኣነ ኣባይዘ ደራፋይ ክኸውን ፃዕ ቤርት መጀመርያ ጎይታ ቀድሚ መባል ፀዋታይ ኩዕሶ ስለ ዝነበርኩ ገና እንበ 24 ፍላይ ቲም ከይበለት ከላ መጀመርያ ዓመት ፍላይ ቲም ከይበለት ነጊሮኩም እየ ኣውሊዐየ ትበሃል ኮላስ እታ ሙዚቃ ክትመፅእ ኮላስ ኣይኖ እንታይ ይብል ከምተ ሰብ ርኢኹም ኣለኹ ወዲ ትኹል ኖርማል ኣብ ዝኾነ ምፅ ኤግዛምፕል ልክ ትሪንትሪን ከብል ከሎ ሰብ ኦረዲ እቲ ቃላይ ዛረቦን ግን ሲግናል ሂብዎ ኣሎት ሰብ ይነቃቃሕ እቲ ሙዚቃ ሲ መልእኽቲ ይህብ ይልክ ከምቲ ልክዕ ንውግድ ሰልፎም እዮም እዮም ከዓ ንሳዕስዒስ የነቃንቆም ኢልካ ትርጉም ይቦም ንስኻትኩም ከዓስ ኢልኩም ኣብ ጉባኤ ምስ መፃኹም ስነሰብ ዘላዓዕሎ ፍልጠት እዩ ንሰብ ዘላዓዕሎ ትንቢት እዩ ንሰብ ዘላዓዕሎ እንታይ ኢልዎም ምህሮ እዩ እምበር እስኹምን ኣምላኩ ምስጢር ዝኾነ ዳ ሞ ሰብ ደይርዶ ዳ ከመኢሉ ከላዓዕሎም ኢልዎም ቋንቋታት ትርጉም የብሉን ግን ኢልዎም ኣይበሎ ዳዋታይ ስ ንኸይድ ሕጂ ንኸይድ ኣለና ቅዱሳን መሰንቆ ዝቃነ ከመይ ገይሩ ይፈሊጥ ሎም ክልተ ኤግዛምፕል ናይ ኩናት ኤግዛምፕል ናይ ሙዚቃ ኤግዛምፕል ናይ ሳዕሲዒት ኤግዛምፕል ኣምፅ ኣሎ ፍቅዲ ቸዓተ ከምኡ ከዓ ንስኻትኩም ኣነፃፂር ኣሎ ካብታ ኤግዛምፕል ወፂ ሕጂ ከምኡ ከዓ ንስኻትኩም በቲ ብቋንቋታት ዘየስተውዕል ገይርኩም ተዛረብኩም ምስ ንፋስ ከም ትዛረቡ ኢኹም ትኾኑ እሞ እቲ ትብልዎ ከመይ ገይሩ ክፍለጥ ሓቂ ነቲ ሰብ እስኹም ተዛሪኩ ምስ ንፋስ ዛረቡ ኣለኹም ኣይበለን እቲ ሰብ ዘይርድኦ ቋንቋ እቲ ሰብ ዘይትርጎመሉ ዘይህነፅ ግን ምስጢር ትዛረብ ግን ከርእስኻ ተሃንፅ ብቋንቋ ተዛርኩ ነቲ ሰብ ኢልዎ ንፋስ ንሰብ ዳ ፀወታ ኣብ መድረኩም ክመፃኩም ሓደ ሰብ ነግረኩም ኣነ እና እንታይ ክብል ደሊ ኣብ መድረክ ብሎማ ተኣከብ ስኪ መድረክ ኣብዚኣ ኣነ ክልተ ሰዓት ብሉ ራባታ ካባ ሳባ ተዘልዮ ብሓደ ሰብ ዋሓደ ብሓደ ወፃኹም ነርኩ ምስ ንፋስ ምዝራብ እንታይ ድብል ዘሎ እዮ ኣቦስ እንታይ ድብል ዘሎ
ይሁን ዘንድ ገሊኹም ከይስከፋላ ጸንሐ ትኽእሉ ድቃስ ወስደኩም ኣብ ኣይነ ንርእሰይከ ኣነ ድኣ ቃፀል ኣለኹ ኣነ ድኣ ንመግለፂ ኣትለኹ ኣነ ድኣ ህነፅ ኣለኹ ሚስጢር ምስ ኣምላኽ ኮይልካ ንርእሱ የሃንፅ ኮይልካ ስማዓኒ ኣነ ድኣ ከይዲ በርር ኣብ ኣለኹ ኣብ 14 ምዕራፍ እግዚኣብሔር ዝተመስገነ ይኹን ኣነ ድኣ ይህነፅ ኢለኩም ክእሊ 6 ሕጂ ግን ኣሕዋተይ ብራእይ ወይ ብፍልጠት ወይ ትንቢት ወይ ብትምህርቲ ዘይኮነ ቋንቋታት እንዳዘርኩ ናባካትኩም ተመፅእ እንታይ ብጠቐምኩኹም ዋላ ሓደ ቋንቋታት ነዚኣታ ኢሎማ ረአዩ እንታይ ተጠቐምኩኹም ኢሉ ይብል ዘሎ ቋንቋታት ትርጉም ይብል ኣነ ኩላታ ኣሸልፊፋ ተዛርብ ደላ ክመፃ እያ ነጊረኩም እዩ ኩላታ ኣሸልፊፉ ደይኮነ ትርጉም ሂቡ ንሓደ ፀጋ ክወቀ ንሓደ ምህሮ ክወቀ ንሓደ ብ ክመፀ እየ ክመፀ እየ ሲምፕሊ ንምንታይ ከ ቻንስ ትቦም ኢሎም ንገለ ሰባት ቻንስ ትቦም እንታይ ይመስልኩም ሓሶት ሓሶትን ሓቅን ሓቂ ፀገማ ግዜ ስለ ትበልዕ ሓቂ መዓልታን ሰዓታን ምስ ኣኸለ ንብምሉእ ሕሶት ብደቃይቀት ወቅት ውዱ ጥልዑ ረጋጋ እሺ ሕጂ ግን ኣሕዋተ ብራእ ወይ ብፍልጠት ወይ ብትንቢት ወይ ብትምህርቲ ዘይኮነስ ቋንቋታት እናዛረብኩ ናባካትኩም ገዝምታይ ትርጉም ኣለዎ እቲ ሂወት ዘይብሉ ከም ንእምብልታ መሰንቆ ዝኣመሰለ ዘድምፅ ነገራት ፍሉይ ዝኾነ ቃና ትርጉም ዘለዎ ማለት እንተደሃየ ብእምብልታ ወይ ብመሰንቆ ዝተቃኒ ከመይ እግር ይፈልጥ መለኸት ዘይፍሉጥ ድምፂ እንተድሃየ ከመን ንውግእ ድስለፍ እዚኣ ርኢና ኢና ከምኡ ከዓ ንስኻትኩም ብቋንቋ ዘይርዳእ ነገር ተዛረብኩም ነተዛረብኩምዎ መን ክርዶ ይኽእል ምስ ንፋስ ከም ዝዛረብ ኢኹም እወ ተራዲእና ፍቕዲ 10 ኣብ ዓለም መፂ ሕጂ የስ ኣብ ዓለም መፂ ሕጂ በበይኑ ዝኾነ ብዙሕ ቋንቋታት ኣሎ እወ ትርጉም ዘይብሉ ቋንቋ ግን የለን የለን ወ ኩሉ ትርጉም ኣለዎ እሺ እምበኣር ኣነ ናይቲ ዝተዘርበ ቋንቋ ትርጉም ዘይፈልጥ እንተኮይነ ነቲ ዝዛረብ ባዕድ የ ዝኾኖ እቲ ዝዛረብ ከዓ ባዕድ እዩ ዝኾነኒ ጓና ወ እዚ ማለት ኣብ ጉባኤ ወፂኡ ላፕራሲፓታ ፖፖፖፖ ሰብ ይረ ሰብ ከዓ ንዕኡ ሌፕራሳ ፓፓ ንዕኡ እሱ ከዓ ንዕኡ እቲ ዝብሎ ጳውሎስ ዝብሎ ዘሎ ኣይርድኦምኒ እሶም ዝብሎ ዘሎ ከዓ ኣይርድኦም ኣይርዳእን ክርዳእ እተኮይነ ክሶም ክህነፁ እተኮይኖም ብፍልጠት ወይ ብትንቢት ወይ ብራእይ ከገልግል ኣለኒ ወይ ከዓ ኢሉ ብቋንቋ ክፅልለኒ ባዕለይ ክትርጉመ ኣለኒ ኣምላኽ ተሂብኒ እቲ ቋንቋ ከምዚ ይብል ኣሎ ተልዎም እቲ ቋንቋ ንትርጎም ኮይኑ ከም በዓል መለኸት ኮይኑ ማለት እዩ ወይ ከዓ ኣነ ክዛረብ ካልእ ትርጉም መንፈስ ዘለዎ ናይ ትርጉም መንፈስ ወይ ከዓ ንሽዑ ኣምላኽ ዓድል ዳሃቦ ክትርጉም በኣ ክትርጉም ኣለዎ መድረክ ክትወፁ ከለዎም ተጠንቀቁ ኢሉ ኣነ ምስ መፃ ኮነ ኣብነት ድበለ እሱ መድረክ ስለዝሕዝ እሺ ከምኡ ከዓ ንስኻትኩም ሕጂ መፅሕ ንስኻትኩም ንመንፈሳዊ ውህበት ሃረር እትብሉ ካብ ኮንኩም እወ በቶም ንቤተክርስትያን ዝሃንፁ ውህበታት ዕዙዛትኩም ድለዩ ሕጂ ሸዓት መንፈሳዊ ውህበት ሃረር በሉ ሰነንታይ ንርእስኩም ጥራይሲ ኣይትሕሰቡ ናብ ቤተክርስትያን ክትመፁ ከለኹም ንቤተክርስትያን ተሓስቡ ትግደስ ትኾንኩም ሲ ነታ ማሕበር ዝሃንፅ ሕሰቡ ቋንቋታት ኣየድለኩም እዩ ዝብል ዘሎ ኣይፀሊ ዝብል ዘሎ ኖኖ እዚ ኩሉ ምስ ብእንዱ ጀሚሩ ነዚኣ ከይስከፍ ኮ ዳሓር ንማሕበር ዝሃንፅ ሕሰብ ንማሕበር ሕሰብ ንካልእ ሰብ ሕሰብ ንካልእ ሰብ ተገደስ ዝብል ካልእ ትርጉም ከይትዋ ብመን ጀሚሩ ብኣኻ ጀሚሩ ርእስኻ ዝሃንፅ ቋንቋ ኣለካ ኣጆካ ምስ ኣምላኽ ምስጢርካ ዝዛረብ ኢሉ ኮ ጀሚር ኢልካ ዘሎ ካብኻ ጀሚሩ ናብቲ ህዝቢ ከይዳ ኣሎ ብኣኻ ይኮ ጀሚሩ ከይትስከፍ እሺ ስለዚ ንማሕበር ዝሃንፅ ሕሰቡ የስ ፍቅዲ 13 ሕጂ ብቋንቋታት ትዛረብ ምትርጓም ምእንቲ ክከኣሎ ይፀኒ ግብዚኣ ኣስተውሉ ብቋንቋታት ትዛረብ ሰብ ዓይነይቲ ቋንቋ ደይትርጎም ኣይትርጎም እኒ ኣብለኩም ኣሎ እቲ ብትርጎም ልሳን እቲ ደይትርጎም ከማን እቲ ህዝቢ ኣይሰምዖን እዩ ዝበልና እምበር እቲ ደይትርጎም ኣምላኽ ኣይፈልጦን ኣይበልና መልሳ እየ እቲ ደይትርጎም ከማን እቲ ህዝቢስ ኣይርድኦን እዩ ኣይሰምዖን ኢና ዝበልና እምበር ንስኻ ከ ኣይሰምዖን ኢካ ሰይጣን ኣይሰምዖን ዝበልና እምበር ኣምላኽ እንታይ ትብል ከም ዘለካ ተዝፈልጥ ንዓኻ ብግልኻ ክትርጉመልካ ይኽእል ብግልካ ብገዛኻ ኣብዚ ግን እንታይ ይብል ኣሎ እቲ ብቋንቋታት እዛር ኣብ መድረክ ወፅኡ ናይ ቋንቋ ህያብ ዘለዎ እትህዮብ ዘለቶ ካብ ካልእ ሰብ ዝትርጉመሉ ካብ ተርጓማይ ከዓ ዝናደስ ባዕሉስ ምስታ ቋንቋስ ውህበት ክዋሃቦ ይፀሊ ክትርጉመሉ ከዓ እግዚኣብሔር ክብሎ ወይ ውህበቱ ክቦ ወይ እዚ ማለት ካ ይክብሎስ ይፀሊ ናቱ ኣላቶ ተህያብ ታንኪዩ ቋንቋ ትትርጎም ቋንቋ መሓዝን ንዓኣዱ ትርጉም መንፈስ መሓዝን ነንበይነን ስለ ዝኾነ ማለት ቁፅሪ 14 ሕጂ ተመሊሱ ብቋንቋ እንተፀለኹ ኣነ ኢሉ ብቆሉ ብግሉ ሕጂ መንፈሰዩ ዝፅሊ ኣእምሮይ ግና ብዘይፍረ ናብ መንመፅ ሕጂ ናብታ ደይ ትርጎም ምሳን መፅና ሕጂ ናብታ ደይ ትርጎም ምሳን ተመሊሱ ሕጂ ብቋንቋታት እንተተዛረብኩ ኣነ ምናብቲ ኣይ ትርጎምና የለና እንታይ ኢሉ
እንታይ ጽሊእ መንፈስ ደስ ይበልኩም ሕጂ ኣብዚ ኣኸለ ዋሕ ታንኪ ፋር ታንኪ ፋር ታንኪ ፋር ብቋንቋታት እንተ ተዛረ መንፈሰይ ዝዛ ንሰብ ሰለስተ ነገር ኣለዎ ቀዳማይ ሰሎንቄ 5:23 ብዘሎ መንፈስኩም ነፍስኹም ስጋኹም ብዘይ መንቀብ ክርከብ ይተሓለፍ ወይ ዕብራውያን 4:12 ቃል ኣምላኽ ካብ ክተዛብ ሰይፍ ዘልሑ ብዘሎ ነፍስን መንፈስን መፈላለይ ኣካላትን ሰቲ ዳኣቱ ሰብ መንፈስ ነፍሲ ስጋ ኣለዎ ሶሪ ብኣእምሮኹም ተፀልዩኢኹም መንፈስኩም ከዓ ፀልዩ ኣብያ ኣላ እዚኣ ቀዳማይ ቆሮንቶስ 14:14 ብእምሮ ይፅልዩ መንፈስ ሰብ ብእምሮኹም ክትፅልዩ ከለኹም ሓሙሽተ ፀገም ኣለ ኣይፀልዩ ይበልኩም ግን ጥርጥር ኣለኩም ፍርሓት ኣለኩም ኣብ ፍቓድ ኣምላኽ ወፃኢ ክፅልዩ ትኽእሉ ኢኹም ካልኣይ ከዓ ተቐይምኩም ኣእምሮኹም ቂም ተሓስኩም ክትፅልዩ ትኽእሉ ኢኹም ኣእምሮኹም ማለት ሓሙሻይ ከዓ ከመይ ክትፅልዩ ትኽእሉ ኢኹም መስልኩም ኣምላኽ ዘይሓሰኖ ዘይመደሎ ክፅልዩ ትኽእሉ ጀቕሬታ ገበሩለይ በዚ ሞቶም ቤተ መልኣናላትሉ ሰባት እያ መንፈስ ክፅልዩ ከለኹም መንፈስኩም ክፅልዩ ከለኩም ኣነ ሓደሓደ ግዜ ናይ እግዚኣብሔር ቤተሰብ ለተሓሳስበኒ ብዙሕ ነገር ኣሎ ዕድመ ወስኸሊ ዝብሎ ንገልካ እዩሚን ክጎይ ደሊ ብዙሕ ዘይበፅሕኩሞ ነገር ብዙሕ ዘይፈለጥኩሞ ነገር ናይ እግዚኣብሔር ቤተሰብ ኣምላኽ ታይ ዘዕቢ ተማሃሩ ንብለኹም ሓደራ ክብለኩም ደሊ ቶም ዝፈቀዶ ፌስቡክ ንሪኦ ዝድግፎምን ዘይድግፎምን ኣገልገልቲ ብፍላይ ቆልዑ ድብልዎ ኸማ ነቲ ድብልዎ ከረድእዎ ዶይክእሉ ባልባልባል ናበገለጡ ኣይትብ እዩ ተማሃሩ ገለን ከቢዱ ብፍልጠት እንዳረኣናዮ ኣገልግል ኢልናይ ሓንሳ እብለና ገለን ፈኩሱ ብሓንቲ ቕስ ክንሪኦ ክበርን ተራባሪና ኣሎ ተማሃሩ ኣስተውዕሉ ኣብዚ ቓል እዚ እንታይ ይብላ ኣሎ መንፈሰ ይፅሊ መንፈስኩም እንታይ እዩ ብዛዕባ መንፈስኩም 10 ነገር ዝዛረብኩ ግዜ ግን የለን 7 ነገር ዶ ክዛረብ ብዛዕባ መንፈስኩም ሶሪ መንፈስኩም መጀመርያ ተቐዲስ እዩ ቀዳማይ ቆሮንቶስ 1:33 ካልኣይ መንፈስኩም ናይ ኣምላኽ ዘርኢ ኣለዎ ቀዳማይ ዮሃንስ 3:9 ሳልሳይ መንፈስኩም መልክዕን ፅድቅን ናይ ኣምላኽ ፅድቅን ቅድስናን ኣለዎ ቆሎሶስ 3:9-4 መንፈስኩም ኣእምሮ ክርስቶስ ናይ እግዚኣብሔር ናይ ክርስቶስ ተሓሳስብ ኣለዎ ቀዳማይ ቆሮንቶስ 2:16 መንፈስኩም ካልኣይ 9 ተወሊድ እዩ ካልኣይ ቆሮንቶስ 5:17 ሓድሽ ፍጥረት ኮይኑ ማለት እዩ መንፈስኩም ተሓቢኡ እዩ ደሎ ኣይረአን እዩ ዘካርያስ 12:2 ቀዳማይ ጴጥሮስ 3:1-6 መንፈስኩም ሽሙ ውሽጣዊ ሰብ ኤፌሶን 3:14 እዚ ተቐደሰ መንፈስኩም እዚ ተለወጠ መንፈስኩም እዚ ቅዱስ መንፈስኩም ጥርጥር ደይብሉ ናይ ኣዳም ዘርኢ ደይብሉ ፍርሓት ደይብሉ መንፈስኩም ሲ ክፅል ደደልይዎ ኢኹም ዋላስ እቲ ብጥርጥር ብፍርሓት ምድንጋር ዝመልእ ኣምልኹም ኣየናይ ኹም ክፅል ኣየናይ ክፅሊ ኢኹም ትደልይዎ ኣየናይ ክፅሊ ኢኹም ትደልይዎ ኣየናይ ክፅሊ ኢኹም ትደልይዎ መደባትና ድሕሪ ሓበሬታ ክቕፅል እዩ ሂወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ እቲ ቐዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል @gmail.com ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕሪ ገጽ ኬብሮን ሚኒስትሪ .com ኣትኹም ብምምዝጋብ ክትመሃሩ ትኽእሉ ንዝበለጸ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ @gmail.com ጸሓፉልና ወይ ከዓ ብዘን ቴሌፎናት ተወቀሱና ብሃዋርያ ሓንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጽኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ ስለ ጸላእትኩም ሕርር ደበልኹም ክትርእዎም ደይ ደልዩ ሰባት ጥዕሙ እዚኦም ትብሉ ሰባት ኣእምሮኹም ክፅሊ ይክእል ከመይ ገይሩ ከመይ ገይሩ ሽሞም ጥራይ በ ምስ ተፀውዐ ገለገሊኹም ነቲ ሽም ኣብ ካልእ ሰብ ምስ ረእኹም ኹማን ስንብዱ ኣለኹ ኣንኳይ ዶ ክትረኽብዎ ሰላም ክትንወስ ሓቂ የዘረበ ካልእ ከምኡ ሽሙ ተሪኢኹም ተሃድኑ ሰባት ኣለ እንታይ ደኣ እቲ መንፈስካ ስልየ ፀሊአካ ናቱ እንታይ ይብል ከም ዘሎ ይትፈልጥኒ ኸሳ ሊብራሳታካያ ባርዳሲ ካታየ ሃላትያ ኤላቫቫባስያ ዓለም ሎም መዓልቲ ብወንጌል
كزورة ناي كورونا فيروس ناي فوس حيل بقى قلت الكم كتصليت وقلوخ تا كورونا فيروس أفريقكم تحلوهم برا أمرهم منفسكم كهوم هتصليكم مخير نات كوا أمرهم ديفولت إزارة أمرهم زي حاز إزارة بس تايب لا لو زي أبيرن تايكم بجيروه أنا تصلعتكم تصلي أتفلتي منفسي بأمرهم بقى العملاق تبص الكل يوم تصلي فكت أنا جبري أكم عملاق تزمل بأمين نتوم دش وربرو نتوم حمى على الزارو تقول صار بأمين الجمرة بلس لا حقو سومني كون تجواراتهم زي أبيرن إلا أنا جب بارخهم وصاي تبع هلا بارخ إدوات صنبر تجواراتهم زي أبيرن لوك أنا جري بقان قاتا تتصلح منفسي تصلسلة أمري بزي فرتا مالتيو أبزيا دون سواء قال لي أمك نزن إبراهيم دلله خن بقان قاتت كوقعو بقان قابن سلاي كوق أذم سواء تقص يفرسون لما يدله بزي فرتا ماله ترجم يقولون أتنا إنجليز without understanding is ترجم سيا يقولون السخة مستر الزارب السخة نروسي هنس السخة أجان أنت وقع الله كاتسلي لك كاتسل مرد جني يقول نايت بنو دلله خصي أعيد لني كل بقان قاتت دتسلة عند حر أملاخ قال يسلكم أيت سليني نحن نقرأ كأن نسأل الله خلناه نقول تسيك أسرح يا خاب سرح كبرك ثم حموش سرح مية تك كار رح يزوم قط مخاط صبي خلوا بخوم يخاط سل زل خاط زملة كاسم مش نتصل تأمين كي أخذ كيد يوم السكري نحوار متصنع بتكام بتليفون خصنا بتهم كاب سرح كنا قرأ كاس صبوق أيقونين ما له تي يخلوا سلازي عملها مستر جيرو ولا كان له قال قال لي اي تغلق قلن وبا اكل بحما طمتها كاز نبر حلو صبي قال له زملكا نخوم يد صلي كاد مال دل كاد له تتو لك املح اسلز فتك تا غيرك مستر تلك تراي مودي باري ساتا من دوبي كاتايا او زعبا صباح زعبا حرز فلت قويتا شو مبارخ وقع مستر كونا خبلكم دلي ان من تاي مستر كونا زي كونا تك نقال قال إنه منتهي حبيبي وجزي أبي أترد أكاديمي. أوه كومي. سب أيك الصباح نموت حسيبه مدلو سب يترح حسيبه مدلو. نخو ميدا تصلي كار. لو تلا تقارن. وش مثل كده من كابي. هوي سب أي هوي. رب اللي هوي هوي. أي مصلح. أي مصلح. أي مصلح. هوي سب أي هوي. هوي. كوم وخيط خوف فلوت جزي أبي أرمع مستر جيم تصلي كار. لبراس سمعتها تقول مساك واتا باسا. كي ترد أكاديمي كأتها كخوي نيت من أي نقرأ كان. أنا جرّك. أمري جناح بزي فريق. ولا حمشتي. أبزي بيري سيرس أنا فادي. فأنا خدني بس إحنا عسرت حمشتي. بس إحنا عندنا. أمو أنتي نكبري لحش. أبزي أخذ صحنكم. بمنفس كتسلي. وعم قاملك. وعم قام دبلي. بمنفس مسلي. وعم قام مسلي. مخان دبره يمتيش. أبزي أفعل لي ومنفس مالت بتهم صوت على برأينا نقام كان دبلك كان دمتي بمنفس كتصلي بأمره وين كتصلي حج أبزي أخبرها منفس كتصلي بأمره وين كشمارك وين أنا كلت سبات علو فيليمونن سامين زبحلو أنا تايل لكم علوه نسامي يفتوه إيه نفيليمون وين فتوه هاي مالتي كون خوين هاي مالتي كون خوين مجدي باتا بزيئة وين تخيلي هاي مالتي كون خوين تا وين ترقم ما وين نقدميت كخيدي دحريت وين كخيدي وين بعلهم ترجموا؟ فرست بوطه يود اللي حجينا بقولوا سؤالات مجمرة ها بمنفس يتصلي بقار جل سبات بقمر ده تصلي بمنفس تقولي مجمرة لو كم دليت كان؟ نبقولوا مسرع جن بمنفس مجمرة دحيرو بقاطات متصلهم دوت لسان تجرينيان أمحرينيان تقبل تجرينيان تقبل أمحرينيان تقبل فريست نعم أبجش سؤالكم دخان فاير حزم No, double color is going to do it. Take win, Azza. Memphis. Ha, ha, ha. Valtia robusta se praton be karati karadia. This is the moment I'm going to tell you. Atum, I'm going to tell you how to do it. But I'm going to tell you how to do it.
መንፈስ ጸልይ ቀደም ግን ባምሮውን ጸልይ እሺ እዚ ማለት ነዚ ማህበር ቆሮንቶስ ጸልየልኩም አለሁ ሰይፈሰን ጸልየልኩም አለሁ ተሰሎንቄ ጸልየልኩም አለሁ ጢሞቴዎስ ጸልየልኩም አለሁ ጸልየልኩም አለሁ ለምን ታይተልኩ መንፈስ ጸልኸሉ ይሐስቦምሞ ዛዕቡኡ እንታይ ክጸልኸም ዝግበኦም ዛዕቡኦም እንታይ ክጸልኸም ዝግበኦና ባምሮኡ መጽሞ በትግርኛ ቋትኩን በትናት ቋንቋ ኸዓ ዛረው ትርጉም ይጽ እሺ ሕጂ ፍቕዲ 16 እንተዘይኮነስ ይላሉ ብክልቲኡ የፅል እምበር እንተዘይኮነስ መንፈስ ንእግዚኣብሔር ከተመስግን ከለካ ኣብ ጉባኤ ዘሎ ዘይርድኦ ሰብ ነቲ ትብሎ ስለዘይፈልጦ ከመይ ገይሩ ምስጋናካ ኣሜን ክብል ይኽእል ብክልቲኡ የፅል እምበር ጉባኤ ሰምዓኒ ዝኽኣል እምበር እንተደይኮይኑ ከዓ ኢልካ ኣልጊቡዋ እንተደይኮይኑ ኣብ ጉባኤ ንመስግን በሉ ሊባርዳ ባታ ባባባባሳ ሊበርዶ ቤገቤገቤገ ከመይ ገይሩ ኣሚን ዝለኒ ሰብ ኢል እንታይ ሰሚዑ ኣሜን ክብል ኢልካ ብክልቲኡ ስለፅል ግን ቋንቋ ሪፓታፓስ ኣባ መስኪነካ ኣለኹ ክብሪ ንዓኻ ይኹን ንክልኩት ሰብ ኣሜን ማላ ብሮሳባ ክብሪ ምስጋና ንዕቤት ስለፀንሐነ እዩ ተመስገን ኣሜን ብክልቲኡ ስለዝፅሊ እቲ ስቲ ጉባኤ ኣሜን ድብለ ንብለካ ጉባኤ ይዛረብ ዘሎ ብዛዕባ መድረኽ ኣታ ኣይተሓዋውሶ ብዛዕባ መድረኽ ይዛረብ ዘሎ ብዛዕባ መድረኽ እሺ ከመይ ገይሩ ምስጋና ኣሜን ክብል ይኽእል 17 እሞ ብቋንቋ ንስኻ ኢልካ ፅቡቅ ጌርካ ተመስግን ኣለኻ ንምንታይ ብምፅላይካ ብቋንቋ ነጊደካ ኮይ ንስኻ ድኣ ረውያትካ ንደ ንዓኻ ዳ ዓለምካ ንዲ ይኸይዱ ኣለኹ ኮይለኩም ንስኻ ፅቡቅ ጌርካ ኣነ ድበልኩ ግን ኢልካ እቲ ካልእ ግናስ ኣይተሃንፀን ሕጅሪኢኹም ናበየ ምፀሎ ቋንቋ ኣየድልን ዝብል ኣሎ ኣየድልን ድዩ ዝብል ደሎ ከምኡ ድዩ እቲ መልእኽቲ ከምኡ ድዮም ድብሉና ደለዉ ነዚአን ነዚአን ደምፅኦ ነፍርሰን እየ ደለኹ መፂ ሓደ ሰብ ድል ይግበር ኣኖኖ ኣፖስትል ከምዚኣ ይክብለካ ከሞን ምፃ ቨርስ ባይ ቨርስ የድመፃካ ኣለኹ ደብዳቤ ጳውሎስ የዶም ቦደ ኣለኹ ዘሕጉሰኒን ንኣምላኽ ደመስግኖን ነገር ኣብ ባይብል ዝኮነ ኣብዚ ዝመረኾን ነፍስ ወከፍ ዝበልክዎ ቃል መልስለኒ ነፍስ ወከፍ ዝወፃኹ ደይ በፃሕ ኮ ክዛረብካ ኣይክእል ክበፅሖ የ ደፅና ምንታይ ይበፃሕካ ይዛረብ ንምንታይ ንሰባት መልሲ ክትብ ዘይበፅሕካዮ ብዙሕ ሃለውለውታ ክትምልሶ ዘይትኽእል ሕቶ ዋይ ክትምልሶ ዘይክእል ሕቶ እንታይ ተልዕሉ ሰፍ ዘይብል ኣርእስቲ እንታይ ተልዕሉ ነቲ ዝብልዎ ከረድእዎ ከማ ዘይክእሉ ኮይሉ ረአይ በሉ ንስኻ ዳ ፅበቅ ረያተካ ኢሉ መድረኽ ማዱ ብራንታ ካሳ ትግርኛ ደ ይብላ ምሓርኛ ኤፕሮሳ መድረክ ኮንካ ከመይ ኣለኹ ስኻ ፐርፌክት ሰላሞ እንታይ ድልዮ ኣሜዚንግ ወንደሪንግ ኮይኑ ብሎ ዓብ ምስጋና ኣምላኽ ዝደልዮ ብትግርኛ ይፀገበ እግዚኣብሄር ብምሓርኛ ይፀገበ እግዚኣብሄር ብእንግሊዝኛ ዓገብ ንኣምላኽ ንዕግቦ ናቱ መንፈስ ዝፅልዮ ፀሎት በቲ መንፈሱ ክምስገን ከሎ ግን ዕግብ ክብል ከምታሱ ዝደልዩ ገይሩ ወንደርፉል ፕሬዝ ያ ትግርኛ ድኣ ስለዘይ ንገር ህበትካ ኮ ከበፅሕካ ዶ ትብል ካብ ልበይ ተወዲያ እንታ ክትብል ኢካ ካብኡ እኒ ፈትወካ የ ከምዚ ሓን ዝበለቶ ኮካ ኢኻ ስኸላ ኮካ እንታይ መግለፂ እያ ቋንቋመስ ቅዱስ ዝተመለት ኮካ ኢኻ ወይታ ይስላ ገለገለ ክትብሉ ኣደቆ ኢኻ ስኻ ኣብ እንታ ክትሓልፍካ ኣበይ ክትከዲ ኣምሓርኛ ሰማይን የፈጠር መድሪ ሜጥ በቃ እዚአንተን በቃ ጂኦግራፍ ተዛሪብካ ኮፍ እያ ስፒሪት ግን ኦሆ ላሃዳያ በስካ ኣንዱሻ ንኣምላኽ ድዕጉቦ ዓይነት ምስጋና ብመንፈስ ፅቡቅ ኣለካ ኢሉ እቲ ጉባኤ ግን ኣይተሃንፀን ኣሜን ክብል ኣይክእልኒ ዩ ኢሉካ እቲ ጉባኤ ግን ኣሜን ታርዳስኩል ኤልሄጃ ሲላባ እሺ ንኽድ ቁጥሪ 18 ሕጂ ንኩሎም ዞም ንመፅሓፍ ቆሮንቶስ ቀዳማይ ቆሮንቶስ 14 ደይከውን ኣይዶሎጂ ዝብዎ ሕቁቆም ዝምስስ ትምህርቶም ዝምስስ ዘረባ ክዛረብ እዩ እንታይ ይብል ኣሎ ፅቡቅ ጌርካ መስጊንካ ኢሉ ንኢድና 14 ሓለፋ ኩሉካትኩም ብቋንቋሳ ስለዝዛረብ ስንኣምላኾ መስግኑ እዩ ኣረበለ ኣብዚኣ ትምህርቲ ካንስል ኮይና ካብ ኩሉካትኩም ንላዕልስ ኣነ ብቋንቋ ኣብቲ ናይ እንግሊሽ ዘይፑት ዘም ቱጌዘር ማሕበር ቆሮንቶስ እቲ 2 ደቂ እቲ 4 ደቂ እቲ 50 ቆሮንቶስ ደቂ ተኣኪብኩም ስካብ ኩሉካትኩም ንላዕሊ ኣብዚ ሄ ብቋንቋ ስለፅንስ ንኣምላኾ መስግኑ ንዚ ቋንቋ መፅላይ ሲ ከተተራርፍዎ ከይትፍትና ከተደናግራ ከይትፍትና ኣየድልኒ ንማለት ኣይኮነን ንዕነ ከም ይኮነን ኣነ ብቋንቋታት ኣብዚ ሕ ዝዛረብ
زغبركم تخاتاتلتنا من البات لوم معلتي كريستوس يسوس كم تهيوتو زهبني هيوتك ودل امناين صحه صلوت كصلي دلي اتولو اذا انا زولو قال ددحر دغنا قدام املاح نغرا غويتا يسوس يمسكنا كالو قالك سمع غزي استذهب كاني انا حتياتنيا غناخه نسغاس لي كتبل قام سماي كم زمتاكا كم تسقلكا كم زموت كانت سيكاون ابيمان املاح كم زلخا ومولو لبي يامن بافيكا يمسكر الله غويتا يسوس هيوتكا كم ذهب كاني حج لبي هبك الله لا تقبل كاني تمسكن حجانه داغم توليده حتى فطرت كوينه باسم يسوس امين.